አፈጻጸም ስምምነ በዛ ኦዶ ሙባዲው በተለምዶ ስምምነ ፕሪቶሪያ እናተባለ ዝግለጽ ኣብዚ ጉዳይ እዚ መግለፂ ምሃብ ዝመረፅናሉ ምክንያት ሓደ እዚ ጉዳይ እዚ ናይ ሕዚ ዘለዎ ፖለቲከኛታት ጉዳይ ዘይኮነስ ናይ ሃለዋት ትግራይ ጉዳይ እዩ። ብጣዕሚ ወሳኒ ጉዳይ እዩ። ወሳኒ ጉዳይ እዩ ኢልና ኣብ ፈፃፅሙ ብምትኳር ኣብዚ ጉዳይ እዚ ጥራሕ ብምትኳር ስፍሕ ዝበለ መብርሂ ኣይሃብና ፀኒሕና ስካብ ሎሚ። ሕዚ ግን ኣብ መሬት ንሪኦ ዘለና ነቲ ናይ እዚ ግዜ ዘለዎ ናይ ፖለቲካ መራግሒ ዝመስል ነጥቢ መቁፀር ዝመስል ኣብ ታሕቲ ህዝብና እውን ንእሽተይ ደንገርገር ዝመስል ነገራት ይፈጥር ስለ ዘሎ ኣብዚ ጉዳይ እቲ ሓቂ ነዚና ሒዙ ዘሎ ትውልድ እውን ንመፃኢ ዝመፅእ ትግራዋይ ትውልድ እውን ብጣዕሚ ወሳኒ ስለዝኮነ ሕዚ ዘሎ ትውልዲ ተቃሊሱ ብትክክል ንክትግብር መፃኢ ትውልዲ ድማ ካብ ጥፋኣት ካብ ሓደጋ ምእንታ ክድሕን ብዛዕባ እዚ ጉዳይ እዚ ክንዘራረብ መሪፅና ኣለና ማለት እዩ። ከም ውድብ ህወሓት ኣብዚ ጉዳይ እዚ ንምውቅቃስ ኣብ መንጎ ተጋሩ መፈላለዩ ነገር ክኸውን ባህግን ድሌትን ነይሩና ይፈልጥን እዚ እውን የብልናን ኣብቲ ግልፅነት መፍጣር ጥራሕ ኢና ክነትኩር ንደሊ። ከምቲ ቅድም ክብል ዝገለፅ ክኸውን እዚ ነገር እዚ ናይ ሃለዋት ጉዳይ እዩ። ናይ ሒዚ ዘሎ ትውልዲ ጥራሕ ጉዳይ እውን ኣይኮነን ሌት ኣሎን ናይ ፖለቲከኛታት ጉዳይ ክኸውን ማለት እዩ። ስለዚ ብቐንዱ ኣብ ተልዕልዎ ሕቶታት ደሪኸ የ መብሪ ምሃብ ክፍትን ሓሳብ ንምሃብ ንክምችወና ግን ተወሰነ መበገስ ዝኾኑ ነገር ክቅርበልኩም እየ ማለት እዩ። ምናልባት ድሓረ ንገብሮ ኣካይዳ እውን ሓደ ሕቶ ክቀርብ ከሎ ንሱ ተዛሪብና ቀፂሉ ካብ ሕቶ እናገበርና ተኸና ውን ዝሕሸ ክኸውን ይኽእል እዩ። ካብ ሕቶታት ኩሎም ብሓደ ኣኪና ምናልባት ናይ ምድግጋም ከምኡ ዘሎ ነገራት እውን እንተካይህሉ ከምኡ ተኸልናይ ሓይሽ ይብላነ ዝሓሸ ነገር ትብልዎ እንተሃልዩ ግን ሽግር የለን ብእውን ክገኝ ንኽእልና። ሶ ከም መበገሲ ኣነ ከቅርቦ ዝደሊ ኣብዚ ሕዚ ዘሎ ናይ ትግራይ ናይ ፖለቲካ ኩነታት ከም ዝፈልጥዎ ሰሓበኩቶ ተሎ እዩ። ምናልባት ዜሮ ድምር ዝመስል ኩነታት እውን ኣሎ። ህዝብና እውን ስጋታት ኣሎ። ካብቶም ቀንዲ መፈላለዩ ነገራት ሓደ ኣተገባብራ ስምምዕ ፕሪቶሪያ ዝምልከት ብወገን ህዝባዊ ወያነ ሓርነት ትግራይ ስምምዕ ፕሪቶሪያን እቶም ቀንዲ ትሕዝቶታት እዩ። ብወገን ትግራይ ክግበር ዝግብኦ፣ ብወገን ፌደራል መንግስትን ክግበር ዝግብኦ፣ ብወገን ካልኦት ኣብቲ ጉዳይ ብፅሕተ ኣለና ዝብሉ ኣካላት እውን ክግበር ዝግብኦ ብሓቂ ኣብቲ ስምምዕነት ብዝተቐመጠ መሰረት ንክትግበር ዝከኣል ኩሉ ንምግባር ድልው እዩ። ትማሊ እውን ድልው ነይሩ እዩ። ዝኽእሉ ነገር እውን ንሓገዘ ፀኒሐ እዩ። ኮይኑ ግን ከም ትፈልጥዎ ስምምዕነት ክትግበር ኣይከኣለ። ክትግበር ዘይከኣለሉ ምክንያት ብዙሕ እዩ። ብዙሕ ምክንያት ኣሎ። ሓደ ካብ ውሽጥና ዝብገስ እዩ። ካልኣይ ድማ ያው እቲ መደራድርትና ሓይሊ ከምቲ ዝፍለጥ መበገሲኡ